ሰላም ዝኸበርኩምን ዝኸበርክንን ተኸታተልቲ ዩቲዩብ ቻነል ኤሪትሪያን ሚድያ ኔት ኣስመራ፣ ከመይ ቀኒኹም? ከመይ ኣለኹም? ርሑስ ሓድሽ ዓመትን በዓል ልደትን እናበልና፣ ንሎሚ እምበኣር ብምኽንያት እዚ ክቡር ዕለታት ንዓኹም ንምዝናይን ገለ ሓበሬታ ንምሃብን ናይ ሓፈሻዊ ፍልጠት ሸው ቀሪብናልኩም ኣለና። ነዚ ናይ ሓፈሻዊ ፍልጠት ሸው እናተኸታተልኩም ክትዛነዩን ምስቲ ዝቐርብ ኣርእስታት ድማ ገለ ሓበሬታ ክትረኽቡን ሰብ ምሉእ ተስፋ ኢና። ንኹሎም ተኸታተልትና ላይክ፣ ሸር፣ ሳብስክራይብ እንዳገበርኩም ክተባጽሕሎም በዚ ኣጋጣሚ ንላበወኩም። እዚ መደብ እዚ ብቐጻሊ ዝኸይድ መደብ እዩ ክኸውን። ኣብዚ ድማ በብዙርያታት ኣብ ሰሙናዊ ንናይ ሓደ ፍርቂ ሰዓት ዝኾን መደብ ናባኹም ክነብል ኢና። እናተምሃርኩም ክትዘናግዑ ሓደ ሸው ቀሪብናልኩም ኣለና ማለት እዩ። ስለዚ እምበኣር ተኸታተልትና ካብ ዝተፈላለዩ ከባቢታት ኣስመራ መጺኦም ዝሳተፉ ዘለዉ እዮም። ኩሎም ኤሊቲስ እዮም ዝመስሉ ወይ ኢንቴሌክቹዋልስ ምሁራት እዮም። በቲ ሓደ ወገን ከዓ ብዝሕ ዝበሉ ዓይነ ስውራን እውን ኣብዚ ናይ ሎሚ ውድድራትና ነሳትፍ ኣለና። ንእግረ መንገድኹም ክትላለይዎምን ክትከታተሉን ኢኹም። ስለዚ ናብ ውድድርና ክንኣቱ ኢና። ቀዳማይ ተሓታቲ ሕቶታትና እንታይ እዩ ዝመስል ዘሎ? ቀዳማይ ብዛዕባ ስነ ጥበባዊ ፍርያት ዝድህስስ ሕቶታት እዩ ዘለና። ንዕኡ ተኸቲሉ ሃገራዊ ሕቶታት ኣለና። ካብኡ ወጻኢ ድማ ሳልሳይ ኣህጉራዊ ሕቶታት ኣለና። ኣብ ራብዓይ ድማ ምስላ መልእ ክህልወና እዩ። ስለዚ እቶም ኣብ ምስላ ንፉዓት ኣብቲ ናይ ድርሰታት ድሕር ተኢልኩም፣ እቶም ናይ ሃገር ኣብቲ ናይ ሃገራዊ ድሕር ዝበልኩም ተሊኹም፣ ካብ ክልቲኡ ጣሚርኩም መቸም ኮሙላቲቭ ሓደ ማእከላይ ትረኽቡ ትኾኑ። እሞ ብየማንና ክንጅምር ኢና። ቀዳማይ ተሓታቲ ሄርሞን ሮዘነ፣ ቁጽሪ 1። ኣራሽ። መጽሓፍ ማህደር ኑሮ ነቢ ብመን ተደሪሳ? ተስፋዬ ገብረኣብ። ሙሉእ መልሲ ረኺብዋ ኣሎ። ኣራይ፣ ቁጽሪ 2፣ ሙሴ ወልደ ማርያም። ኤርትራውያን ኮማንዶ ኣብ ማዕርፎ ነፈርቲ ኣስመራ ብምእታው ንነፈርቲ ኲናት ደርጊ ብምጥቃዕ ኣብ ውሽጢ 18 ደቓይቕ ሓደ ቅያ ፈጺሞም ነይሮም። ነዛ ቅያ 18 ደቓይቕ እትብል፣ ነዚ ዛንታ እዚ ብመጽሓፍ ኣዳልዩ ዝደረሰ ወይ ዝጸሓፈ ስነ ጥበበኛ መን ይበሃል? ሰለሙን ድራር። ሙሉእ መልሲ። ኣራይ፣ ናብ ብጸጋመይ ዘለዉ ክሰግር እየ። ተስፋይ ገብረ መስቀል። ልቢ ተጋዳላይ እትብል ዛንታ ብመን ተደሪሳ? ልቢ ተጋዳላይ? እወ። ልክዕ እኮ የንብብናየን ግን፣ ኣስመሮም ሃብተ ማርያም ዶ ይኹን? ሰሎሞን ፀሃየ? ግዜ ኣለካ። ኦኬ። ኣክቹዋሊ ኣይፈለጥኩን። ግዜ ኣኺላ ኣላ። ኣራይ። Thank you. ብኣለም ሰገድ ተስፋይ እያ ተጻሒፋ። ሓራይ መርሃዊ ገብረ ሚካኤል ራብዓይ ተሓታቲ፣ ደቂ ኣራዊት እትብል መጽሓፍ ብመን ተጻሒፋ? ደቂ ኣራዊት ሰሎሙን ፀሃየ። ቀጽል፣ ግዜ ኣለካ፣ ይመለስከያ። ደቂ ኣራዊት ሰሚዐ ኣይፈልጥን። ኣጆኻ ፈትን። ሓራይ ደቂ ኣራዊት እትብል መጽሓፍ ምናልባት ንተስፋይ ዶ? እየ ተስፋይ። ዳዊት ወዲ ፖሊስ እንዲ። ንዑ ይቆርቦ። እዚ ናይ ዘዘይናትኩም በፂሕናኹም ኣጋጣሚ። እዛ ደቂ ኣራዊት ትብል መፅሓፍ ብዳዊት ፍሳሄ ወዲ ፖሊስ ዝተፃሕፈት እያ። ሕራይ ናብ ካልኣይ ዙር ሕቶታትና ክንከይድ ኢና። ሄርሞን ረዘነ። መርሓባ። ሃገራዊ ሕቶታት እዩ ዘለና። ኣስመራ ንመጀመርያ ግዜ ብነፈርቲ ኲናት ወያነ ዝተደብደበትሉ ዕለት ጥቀስ። ነፈርቲ ኲናት ወያነ? እዋ። ኣጆኻ። 24 ሰነ። ኣይኮነን። ኣጆኻ ግዜኻ ተጠቐመሉ። 14 ግንቦት። ቀጽል። ዕለት እዩ፣ ምስ ዓመተ ምህረት ኩሉ። ዕለት፣ እታ ቀንዲ ዕለት እያ። ኦኬ። ኦኬ። 5 ሰነ 1998። ገና እቲ ናይ ባይታ ዝነበረ ኩነታት ናብ ዝለዓለ ደረጅኡ ከይበጽሐ እንከሎ እዩ ነፈርቲ ኲናት መጺአን ኣስመራ ደብዲበን። 5 ሰነ ዓርቢ መዓልቲ 1998 ማለት እዩ። ሙሴ ወልደ ማርያም፣ እዚ ንታሪክ ንድሕሪት ምልስ ክንብል ኢና። ንግስነት ኣክሱም መዓስ ኣብቂዑ? ኣብ ሻውዓይ ክፍለ ዘበን። ጽቡቕ፣ ሙሉእ መልሲ። ተስፋይ ገብረ መስቀል። ምሳኻ ኣለኹ። ጋዜጣ ሓዳስ ኤርትራ መዓስ ጀሚራ? መስከረም 1 1991። ተዓወት፣ ሙሉእ መልሲ ረኪብዋ ኣሎ። መርሃዊ ገብረ ሚካኤል። ኣቤት። ኣቦና ወልዳ ወልደ ማርያም ኣብ ክንደይ ዕድሚኦም ተሰዊኦም? 70። ኣለካ። 75። ክውስኸካ። ኣብ 80። ቀጽል። 81። 78። ተመሊስካያ እኮ፣ መሊስካያ ክብለካ እየ። ቀጽል። 75። 84። 95 ዕድሚኦም። ኣብ መበል 90 ዓመቶም። 90 ዝተሰውእሉ ኸ 1990። 5፣ 15። ናብ ሳልሳይ ዙር ሕቶታትና ንኸይድ ኣለና። ሄርሞን ረዘነ፣ ዝነውሐ ሃገራዊ መዝሙር ዘለዋ ሃገር መን እያ? ዝነውሐ ሃገራዊ መዝሙር ዘለዋ ሃገር? ስዊዘርላንድ፣ ስዋዚላንድ። ቀጽል። ስጳኛ። ኔዘርላንድ ወይ ዳች። ቀጽል። እዚኣ ኣኪላ ኣላ። ዝፈልጣ ኣሎ ድዩ? መን? ግሪክ። ዝነውሐ ሃገራዊ መዝሙር ሃገራ 158 ስታንታሳት ኣለዎ ይብልዎ ወይ ክሳብ ዘሚሮም ዝውድኡስ። ሕራይ። ናብ ሙሴ ወልደማርያም፣ ካልኣይ ተሓታቲ። ካብ ኣፍሪቃ ዝነኣሰት ሃገር መን እያ? ሌሴቶ። ጅቡቲ። ካዛብላንካ። ኮሞሮስ። እንዴ? ወዲኻ እንተን ነናእሽተን። ጅቡቲ። ድምፂ ካብ ተዓዘብቲ ግዜ ወዲኣ። መን እያ? ሃገረ ሲሸልስ እያ ካብ ኣፍሪቃ ዝነኣሰት። ካብ ሃገራት ኣፍሪቃ ዝነኣሰት። ካብ ኣፍሪቃ ኣይትንእስን እያ። ካብ ሃገራት ኣፍሪቃ ዝነኣሰት ምንኣሳ ኣብ መወዳእታ ተሰሪዓ ትርከብ ማለት እዩ። ናብ ተስፋይ ገብረ መስቀል። ኣለኹ። ሓዲኡ ክትምልስ ኢኻ። ኦኬ፣ እስከ። ሕራይ። ሓዲኡ ሰዓት። ቀዳማይ ናብ ወርሒ ዝበጽሐ ጠፈርተኛ መን ይበሃል? ናብ ወርሒ ዝበጽሐ ኣርምስትሮንግ። ሌንስ ኣርምስትሮንግ። ተዓወት ኒል ሌን ኣርምስትሮንግ። ሕራይ፣ ሙሉእ መልሲ ረኺቡ ኣሎ። ናብ ራብዓይ ተሓታቲ መርሃዊ ገብረ ሚካኤል። ፈለግ ኒል ናበየናይ ባሕሪ ይፈስስ? ናብ ሱዳን። ናብ ባሕሪ ሱዳን። ዋ። ካብ ግብፂ ተበጊሱ። ሓድሽ ጂኦግራፊ ዲኻ ትፈልጥ ደላ? ገለ ደኣ በል። ፈለግ ኒል ናበየናይ ባሕሪ ይፈስስ? ቀይሕ ባሕሪ። ፈለግ ኒል? ባሕሪ ሱዳን? ግዜ ኣኺላ። ናበይ? ናብ ማእከላይ ባሕሪ። ናይ ማእከላይ ባሕሪ እዩ ዝፈስስ። ግብፂ። ናብ መመልኢ ምስላ፣ ምምላእ ምስላ ክንከይድ ኢና። ሄርሞን ረዘነ፣ ከመይ ኢኻ ምስላ? ዋይ፣ ብዙሕ ኣይኮንኩን። ብዙሕ ኣይኮንካን? ክፍትን እየ። ኣጆኻ። ከብዲ ከም ዝመላእካዮ ወይ ከብዲ ከም ዘልመድካዮ ዳሽ። ሕቖ ከም ዝኸደንካ። ኣቤት? ሕቖ ከም ዝኸደንካ ዶ ምናምን? ኣይኮነትን። ቀጽል። ከብዲ ከም ዝመላእካዮ? እወ። ኦኬ። ኣጆኻ። ገጽ ከም ዝገበርካዮ? ኣጆኻ፣ ቀጽል። ዙር ደኣ። ሕልሚ ከም፣ ሕልሚ ከም ዝሓሰብካዮ? እወ። ከም ዝፈታሕካዮ? ኣብ ቀጥቀጥ ኣብዚሕካ እናበል። ደያኑ፣ ዳኛ፣ ሕልሚ ይሕሰብ ድዩ ዋላ? ሕልሚ ከም ዝፈታሕካዮ። መልሲ ሕልሚ ከም ዝፈታሕካዮ እያ። የለን ነጥቢ። ሕራይ፣ ናብ ሙሴ ወልደማርያም ክንሰግር። እሺ። ቆልዓ ከም መዕበይኡ ዳሽ። ቆልዓ ከም መዕበይኡ። እወ። ዓቢ ከም ኣየኡ። ቀጽል። ኣጆኻ። ቆልዓ ከም መዕበይኡ። ዙር። ዋይ። እንታይ? ቁሩብ ፈትን። ሓደ 10 ካልኢት ተሪፈንኻ ኣለዋ። ቀጽል። ኣራይ። መን ኣሎ ዝምልሳ? ኣይኮነትን። ቆልዓ ከም መዕበይኡ፣ ግራት ከም ሓራሲኡ። ኣራይ፣ ናብ ተስፋይ ገብረ መስቀል። ኣራይ። ቀደሙ ዘይ በዓል ጽቡቕ ስኒ። ግርም፣ ዝፈልጣ መፅያ ኣላ። እንጣጢዕ ሰትዩ ይስሕቐኒ። ዕርያ። ዘይቀደሙ በዓል ጽቡቕ ስኒ። እንጣጢዕ ቁሒሙ ይስሕቐኒ። ሙሉእ መልሲ፣ ሙሉእ መልሲ። ሕራይ፣ መርሃዊ ገብረ ሚካኤል። ሕራይ፣ ያማ። ኣጆኻ። እዚ ዓሻ ክዕሽወኒ። ጣፍ ነቒዙ ይብለኒ። ተዓወት። ሙሉእ መልሲ ረኺቡ ኣሎ። ስለዚ ተሓተትና ወይ ተወዳደርትና ኣርባዕተ ሕቶ ካብ ናይ ድርሰት ወይ ስነ ጥበብ፣ ካብ ሃገራዊ ሕቶታት፣ ሃገራዊ ከምኡውን ምስላ ተሓቲቶም ኣለዉ። እዚ ዳኛ ቀዳማይ፣ ካልኣይ፣ ሳልሳይ፣ ራብዓይ ንገረና፣ ዝፈላለዩ እንተልዮም ከኣ ንውስኾም። ኩምን ዝኸበርክንን ተኸታተልቲ ኤሪትሪያን ሚድያ ኔት፣ ከምዚ ክትከታተልዎ ዝጸናሕኩም ተሓተትና ኣርባዕተ ሕቶ ተሓቲቶም፣ ካብዚ ኣርባዕተ ሕቶ ድማ መንጽር 16 ነጥቢ፣ ካብ 16 ነጥቢ ክሕሰበሎም ጸኒሑ። ካብዚ ድማ ናይ ምስላ ሃገራዊ ሕቶታት፣ ከምኡውን ሃገራዊ ሕቶታት፣ እቲ ቀዳማይ ከኣ ምስ ስነ ጥበባዊ ፍርያትን ኣፍረይቶምን ዝተኣሳሰር ሕቶታት እዩ ነይሩ። ነዚ ሕቶታት እዚ ተሓቲቶም ተስፋይ ገብረ መስቀል ብ12 ነጥቢ ቀዳማይ ኮይኑ፣ ሙሴ ወልደ ማርያም ከኣ ብሸሞንተ ነጥቢ ካልኣይ ኮይኑ፣ ሳልሳይን ራብዓይን ከኣ፣ ሳልሳይ ከኣ ሄርሞን ረዘነን መርሃዊ ገብረ ሚካኤልን ተደሪቦም ወፂኦም ኣለዉ። እዚ ንሳልሳይ፣ ነዞም ክልተ ሳልሳይ ናብ ሳልሳይን ራብዓይን ምፍልላይ ጥራይ ክትህልወና ማለት እዩ። ስለዚ ተስፋይ ገብረ መስቀልን ሙሴ ወልደ ማርያምን ግን ናብ ዝቕፅል ክሰግሩ ኢኹም። ተስፋይ ገብረ መስቀል ናብ ዝቕፅል ዙርያ ክሰግር እዩ። እቶም ካልኦት ግን ካብ ሓንቲ ዙርያ ሓደ ሰብ እዩ ዝሓልፍ። እዚ የቐንየልና። ተስፋይ ከዓ እንኳዕ ሓጎሰካ። ሄርሞንን መርሃውን ከምርፀኩም እየ። ድርሰት ዶ ሕሸካ፣ ሃገራዊ ሕቶታት ዶ ሕሸካ፣ ሃገራዊ ዋላ ምስላ? ድርሰት ዋላ። ድርሰት? ኣራይ። መርሃዊ ኸ? ሃገራዊ ሕቶታት። እሞ ብመንኩም ክጅምር? ባይ ጀምር ዋላ። ባኻ ክጅምር? ኣራይ። ንሓፈሻዊ ኩነታት ዓይነ ስውራን እትገልጽ መጽሓፍ ቀንዴል ዝደረሰት መን ትበሃል? ራሄል ኣስገዶም። ኣይኮነትን። ዝደረሰት። ኦኬ። ኣየንበብኳን፣ ኣይፈለጥኳን። ኣየንበባን። ናይ ከባቢ ዓመት ዝኸውን ዕድመ እዩ ዘለዋ። ውዕይ ዝበለት መጽሓፍ እያ ነይራ። ኣራይ። መልሲ መን ኣሎ ካብዞም ዓይነ ስውራን? ኣነ። ኣራይ። መምህር ኣብርሀት ምስግና። ኣራይ፣ ጽቡቕ መልሲ። መምህር ኣብርሀት ምስግና እያ ትበሃል። ንሓፈሻዊ ኩነታት ዓይነ ስውራን ዝድህስስ፣ ምስ ባህርያቶም፣ ኣካይድኦም፣ ዝተፈላለየ ኩነታት ውሽጦም ዳህሲሳ ዝጸሓፈት እያ። መምህር ኣብርሀት ምስግና። ሃገራዊ ሕቶታት መርሃዊ ገብረ ሚካኤል። ኣብ ኤርትራ እንኮ ቤት ትምህርቲ ዓይነ ስውራን ኣብርሃ ባህታ መዓስ ተኸፊቱ? 95። ግዜ ኣለካ። 1980። ኣለካ ግዜ። ቅድሚ ናጽነት ዶ ኾን ኣብ ናጽነት? እዋ። እዞም ትርእየና ዘለኻ ዓይነ ስውራን መዓስ ተምሃርና ንመስል? 1900 ተወሓደሲ? 84። እቶም ግዜ ኣኺላ። 1967። ሕራይ፣ እሞ ክልቴኹም ተጋጊኹም ኣለኹም። ሕጂ እውን ኣህግራውን ምስላን ኣለዋ። እንታይ ሕሻ ሓደ እየን? ኣህግራውን ምስላን። ኣህግራዊ። ኣብ ግዜ ዝሑል ኲናት ጀርመን ኣብ ምብራቕን ምዕራብን ተመቒላ ነይራ። ትዝክሮ ዲኻ? ብታሪኽ። እስኻ ኣይኮንካን መቒልካዮም። ሕራይ፣ ኣህግራዊ ሕቶ መሪጽካ ኣለኻ ሄርሞን ረዘነ። ምብራቕን ምዕራብን ጀርመን ኣብ ግዜ ዝሑል ኲናት ጀርመን ኣብ ክልተ ተመቒላ ነይራ። ምዕራብን ምብራቕን። ትዝክሮ ዲኻ? እወ፣ ብታሪኽ። ብታሪኽ? ታሪኽ። ኣይነበርካን? ዝዝክሮ እየ ተይለስ ከም ዝነበርኩ ኣይትመስል። ከይመስል ዶ? ሕራይ። እሞ እዚ ብናይ ኣይሮን ከርቴን ተፈልዩ ዝነበረ ምብራቕን ምዕራብን ጀርመን መዓስ ሓቢሩ? መዓስ ተኣልዩ እቲ መፈላለይኦም ዝነበረ? መዓስ ፈሪሱ? ድሕሪ ካልኣይ ኲናት ዓለም። ክንደይ? ድሕሪ ካልኣይ ኲናት ዓለም 1945። ሽዑ እንዲ ደኣ ጀሚሩ። ኣብ ዝሑል ኲናት እኮ እዩ ተፈልያ ኦኬ፣ ጀሚሩ። ኮልድ ዋር። ስለዚ 50። ቀጽል። 1955። ቀጽል። 60። ኦኬ፣ ድራይ ተገበርካን። ኦኬ። ሽሕን ክንደይ? 89፣ 1989። ዳርጋ ዝሑል ኲናት ኣብ ምብቅዑ፣ ሕብረት ሶቭየት ክትወድቕ 2 ዓመት ተሪፍዋ ከሎ ማለት እዩ። እሞ ሓንቲ ሕቶ ናይ ምስላላ ናብኣ ክሰግር እየ። ሕዝ ከመይ ኢኻ? ምስላ ደሓን ዲኻ? ይፍትን። ንፍትን። ተካል ለቆታ ጨው ቅመጦ። ተካል ለቆታ፣ ተካል ለቆታ ጨው ቅመጦ። መልእ። መልእ እባ። ተካል ለቆታ ጨው ይቕመጦ። ሰሚዐ ዲፈር እዛ ምስላ። ኣይትፈልጥን ኢኻ? ዝምልስ ኣሎ? ተካል ሰብ ዘረባ የፍልጦ እያ እታ መልሲ። ዘረባ የፍልጦ፣ ተዛራቢ ይኸውን ማለት እዩ። እሞ ኣብዛ ናይ ሕጂ ቢልናያ ነበርና ሕቶታትና ወዲእና ኣለና። እሞ ኣብ ናይ ሻዱሻይ ዙር ስፖርት ሕቶታት ሰጊርና ክንፈላልየኩም እምበር ሕቶታት ክንሰርቀልኩም ኢና። ካብዚኣ ግን ናይ ስፖርት ሕቶታት እየ ዝሓተኩም ንክልቴኹም። እንታይ ደኣ ተሃዊካ ሕራይ ኢልካ ሄርሞን? ስፖርት ቁሩብ ኣብኣ ተበልና፣ ኣብኣ ተድማዕና። እሞ ሕራይ። ብመንኩም ክጅምር ሕጂ? መርሃዊ ዶ ክጅምር? ሕራይ። ሕራይ። ካብ 1 ክሳብ 11 እስከ ጸውዕ። 11። 11? ሕራይ። ዋንጫ ዓለም ንፈለማ ግዜ ዘአንገደት ሃገር መን እያ? ዋንጫ ዓለም ንፈለማ ግዜ ዘአንገደት ቀዳመይቲ ኣንጋዲት እንግሊዝ። ዋንጫ ዓለም። እንግሊዝ። ኣይኮነን። ፈረንሳ። ኣይኮነን። ብራዚል። ኣይኮነን። ክሮኤሽያ። ኣይኮነን። እዘን ናይ ዋንጫ ዓለም መወዳእታ ዝወድኣ ዲኻ? ኣርጀንቲና። ኣይኮነን። ሓንቲ ዕድል ክበካ እየ። እዋይ፣ እታ ዕድል ከይሃብኩ እታ ግዜ ኣኺላ። ሓራይ፣ ሓደ ካብ ኡራጋያ። ካብ 1 10 ሓንቲ ጸውዕ። ቁጽሪ 1። ቁጽሪ 1? ኣዎ። ካብ ማእከል መሰልጠኒ UCI ኣብ ዕረፍቲ እንከላ፣ ኣብ ሃገራ እንከላ ብሓደጋ ዝሞተት ኣብነታዊት ተቐዳደሚት ብሽክለታ ኤርትራዊት መን ትበሃል? ናዝሬት ወልዱ። ዋ፣ ዋ፣ ዋ። ኖ፣ ኖ። እዚ ተሓዋዊስኒ። ቤቴል። ካብ ናይ UCI መሰልጠኒ ማእከል ኣብ ዕረፍቲ ናብ ሃገራ መጺኣ እንከላ፣ ኣብ ልምምድ እንከላ ብሓደጋ ህይወታ ዝሰኣነት ትስፍውቲ ተቐዳዳሚት ብሽክለታ ኤርትራዊት መን ትበሃል? ኤልሳ? ግዜ ኣኺላ። መን እያ? ደሴት፣ ደሴት። ደሴት ኪዳነ እያ ነይራ። እሞ ናብ ካልእ ዙር ክንሰግር ኢና። መወዳእታ መፈላለዪ ተድልዩ ክነእትወኩም ኢና። ኧረ እሺ። ስለዚ ናብ ቦታኹም ብሰላም ተመለሱልና። እሞ ዝኸበርኩምን ዝኸበርክንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ንሎሚ ኣዳሊናልኩም ዝነበርና ውድድር ሓፈሻዊ ፍልጠት ኣብዚ ዛዚምና ኣለና። ኣብዛ ናይ ሕጂ ዙርያ ክወዳደሩ ዝጸንሑ ተስፋዬ ገብረመስቀል፣ ሙሴ ወልደማርያም፣ ሄርሞን ረዘነ፣ ከምኡውን መርሃዊ ገብረመስቀል፣ ስለ ተሳትፎኹም ኣዚና ነመስግን። መቸም ተዓደልኩሞ ሽልማት ድማ ኣብ ጽቡቕ መዓላ ክተውዕልዎ፣ እቶም ሽልማት ተዓደልኩም ቀዳማይን ካልኣይን ኣብ ጽቡቕ መዓላ ክተውዕልዎ ተስፋ ንገብር። ኣብ ዝቕጽል ተሳትፎኹም ኣይፈለየና። ተስፋይ ገብረመስቀል ከኣ ናብ ዝቕጽል ሰጊርካ ስለ ዘለኻ ኣብታ ትቕጽል ናይ መዛዘሚ ክትሳተፍ ኢኻ። ዕድሜኻ ካብ ሕጂ ትሒዝና ክንዕድመካ ንፈቱ ማለት እዩ። ስለዚ እሞ ዝቕጽል ሰሙን ኣብ ካልኣይ ዙርያ የራኽበና። ሰላም።